ሰላም። ኢና ሊላህ ወኢና ኢለይሂ ራጅዑን። ሎሚ ብዛዕባ ኣያ ከቢረ ወይ ኣንክል ከቢረ ብዛዕባኡ ከዕልለኩም እየ። ከምኡ እውን ሕቶ ስለ ዘለኒ ምሳይ ክትምልሱሉ እዕድመኩም ኣለኹ። ንሕና ኤርትራውያንሲ ብሉጻት ዲና ካብ ካልእ ሰብ ዝተፈለና ዲና? ብዛዕባኡ ክዛረብ እየ። እዚ ናይ ሎሚ ነጋሪት 379 እዩ። ኣብ ዝሓለፈ ቅንያት ብውሽጡ ጥዑይ፣ ብደጊኡ ጥዑይ፣ ብኹሉ እንትንኡ ሙሉእ ዝኾነ ምስ ነፍሱ ዝተዓረቐ ሰብ ዓሪፉና። ካብ ገና መንእሰይ ከሎ ጀሚሩ መንፈሳዊ ሰብ እዩ ነይሩ። መንፈሳውነቱ ከይረስዐ ከኣኒ ከም መንፈሳዊ ሰብ ኣሕሊፍዋ ዝዕድሚኡ። ብሕልንኡ ርጉእ፣ ኣብ ነፍሱ ዝረአ ርግኣቱ ርጉእ መንፈሱ ሰብ ሓሊፉና። ግን ድማ ከም ካልእ ፍጥረት ኩላትና መጨረሻ ኣለና እንድዩ፣ መጨረሽኡ ጽሑፍትኡ ሽዓ ኮይና። ምስ ዝወረዶ ሕማም ንነዊሕ ተሳቕዩን ተቓሊሱን፣ ግን ኣብ መጨረሻ ኣብታ ኩላትና ክንከዳ ዘለና መዕረፊት ኣብኣ ኸይዱ። ብዛዕባ ሓውና ከቢረ ዓብዱራሕማን ኣሕመድ ዮኑስ ብዛዕባኡ እየ ዝዛረብ ዘለኹ። ከቢረ እቲ ብህድኣቱን ብዕግበቱን ሰብሪ ትዕግስቱን ዝተፈልጠ ሰብ። ባህርያቱን ጠባዩን ጸሚቑካ ኣብ ጥርሙዝ ኣኪብካ ንጣብ ንጣብ ኣብ ብዙሓት ሰባት እንተዝዕደል ብዙሕ ህይወት ክቕየር ምኸኣለ ነይሩ። ከቢረ ዝብል ስም ብዙሕ ዝውቱር ኣይኮነን። ውሱናት ሰባት እዮም ንደቆም ከቢረ ኢሎም ዝሰምዩ። እሱ ሓደ ካብቶም ውሱናት ሰባት እዩ ነይሩ። ኣብ ተስዓታት ኣብ ኣዲስ ኣበባ ንንውሕ ዝበለ ግዜ ተቐሚጠ ነይረ። ሽዑ ከቢረ ክበጽሓና መጺኡ። ወደይ ገና ኣፉ እዩ ዝኸፍት ነይሩ። ሕጂ ኣላልየዮ ከቢረ እነሀ ኢለ። ሕጂ እታ ከቢረ ትብል ቃልሲ ከም ገለ ከቢዳቶ ክብላ ኣይከኣለን። ኣንክል ካሜራ ይብሎ ነይሩ። ንሕና ኸኣ እቲ ኣንክል ካሜራ ሒዝናያ፣ ኣንክል ካሜራ መጺኡ፣ ኣንክል ካሜራ ከይዱ፣ ክረኽቦ ከለኹ ኸኣ ኣንክል ካሜራ ከመይ ቀኒኻ ከምዚ እየ ዝብሎ ነይረ። ሓደ ግዜ ገና ደቂሰ ከለኹ ኣንጊሁ መጺኡ፣ ክንከዶ ዝነበረና ቦታ ስለ ዝነበረ፣ ድሕሪኡ ወደይ ርእይዎ። እንዳጎየየ መጺኡ ኣበራቢሩኒ። ባባ ተስእ፣ ተስእ፣ ኣንክል ካሜራ መጺኡ ኢሉኒ። ሕጂ ተረዲኣትኒ፣ ቅድሚ ኢልዋ ስለ ዝነበረ፣ ኣንክል ከቢረ በል ኢለዮ። ግን እዛ ከቢረ ትብል ፈጺሙ ኣይከኣላን። ካሜራ ይብል፣ ኣነ ከኣኒ በቃ ካላስ ይኹነሉ ኢለ ክሳብ ኣፉ ጸቢቑ ዘጽሪ ኣንክል ካሜራ ንብሎ ነይርና። ከቢረ ሽሙ ካሜራ ኮይኑ ኣብ ገዛና። እሞ ከቢረ ብቲ ኩሉ ሰብ ዝኸዶ ከይዱ። ፋጥር ሰማዋት ወልኣርድ፣ ፈጣሪ ናይ መሬትን ናይ ሰማይን ብጽቡቕ ይቀበሎ፣ ኣብ መንግስቲ ሰማያት የስፍሮ። ከቢረ ወዲ ኣስመራ እዩ። ኣብ ካምቦኒ ተማሂሩ። ድሕሪኡ ንሱዳን ከይዱ ኣብ ከሰላ ዩኒሴፍ ዝበሃል ቤት ትምህርቲ ነይሩ፣ ናይ ሰውራታት ናይ ጀብሃ ገለ። ኣብኡ እውን ተማሂሩ፣ ሰከንደሪ ስኩል ኣብኡ ወዲኡ። ኣገልግሎት ገለ ነይርዎ መስለኒ፣ ጸቢቕ ኣይዝክሮን ሕጂ። ካብኡ ብካይሮ ገይሩ ሓሊፉ፣ ኣብ ካይሮ እውን ብዙሕ ጸኒሑ እዩ። ኣብ ዓዲ ጥልያን እውን ገለ እዋናት ጸኒሑ እዩ። ድሕሪኡ ንኣሜሪካ መጺኡ ትምህርቱ ቀጺሉ፣ ኣብ መጨረሻ ከኣ ክሳብ PhD ረኺቡ። ዶክተር ከቢረ ዓብዱራሕማን ኣሕመድ ዩኑስ። ከቢረ በዓልቲ ቤቱን ሰለስተ ብጹሓት ደቁን፣ ክልተ ወዳት ሓንቲ ጓል፣ ንዖም ገዲፉ እዩ ከይዱ። ዝዝክርዎ ሰባት ግን ብዙሓት እዮም። ምኽንያቱ ኣብዚ ግብረ ሰናይ ኣፉ ከይከፈተ ክንደይ ሰብ እዩ ዝሕግዝ ነይሩ፣ ኣብ ክንደይ እዩ ወስ ዝብል ነይሩ፣ ብጣዕሚ ለጋስ እዩ ነይሩ። ኣብ ከምኡታት እሞ ኸኣ ካብ ሰቡ ንላዕሊ ኣስተዋጽኦ ይገብር ነይሩ። ንሱ ዝተንከፎምን ዝፈትውዎን ዝፈትዎምን ክጽብጽቦም ኣይክእልን እየ፣ ብዙሓት እዮም። ከቢረ ኣብ ዳላስ ሞይቱ፣ ኣብ ዳላስ ተቐቢሩ፣ ኣብታ ኣዲኡ ዝተቐብረትላ ከተማ። ኣዲኡ ድሕሪ ነዊሕ ሕማም ደቃ ኣብዚ ክትፍወስ ኢሎም ኣምጺኦማ፣ ኣብ ሆስፒታል ዓሪፋ፣ ኣብኡ ተቐቢራ ኣብ ዳላስ። እዚ ለምቅነ ብዙሓት ዝፈልጥዎ ሰባት ዮሎጂ ወይ ተዘክሮታቶም ክጽሕፉ ቀንዮም እዮም። ኣነ ግን ብጣዕሚ ድኹም እየ፣ ኣብዚ ከምዚታት ድፍረት የብለይን። ክሳብ ዝውሕጦ፣ ክሳብ ዝቕበሎ ግዜ ይወስድ እየ። ኣነ ኸኣ ሎሚ እቲ ሞቱ ምስ ተቐበልኩ እየ ዝዛረብ ዘለኹ። ግን ኣይከኣልኩን። ክሳብ ኣጸቢቐ ዝቕበሎ፣ ክሳብ ዝስቆረኒ ግዜ ይወስደለይ እዩ። እዚ ከምዚ ዓይነት ሓዘን ናይ መጨረሻ እዩ ዘዳኽመኒ። ሓይሊ ስእን፣ ድፍረት እውን ስእን፣ ትብዓት የብለይን ኣብ ከምኡ። ንኹሎም ቤተሰቡን ኣዕሩኽቱን ፈተውቱን ኩላቶም እቶም ምስኡ ዝሰርሑ ኣብዚ ናይ ሰብኣዊ ነገራት ዝንቀሳቐሱ ምስኡ ዝነበሩ ንኹላቶም ጽንዓት ሃብኩም እብሎም። ንበዓልቲ ቤቱን ንደቁን ከኣኒ በርትዑ፣ ከም ኣቦኹም ሰብ ኢማን ሰብ ትዕግስቲ ኩኑ ክብሎም እደሊ። إنا لله وإنا إليه راجعون. To God we belong and to Him we shall return. ፈጣሪ ኣብ መንግስቲ ሰማያት ይቀበሎ፣ ኢንሻኣላህ። ኤርትራውያን ካብ ካልእ ዝበለጽና ሰባት ዲና? ልዕሊ ካልእ ዲና? እዚ ሕቶይ ምስ ተዘክሮ ናይ ከቢረ እንታይ ዘራኽብ ኣለዎ? ናይ ግድነት ዘራኽብ ኣለዎ። ዕግስ በሉ ንቁሩብ። እዚ ሕቶ ነቲ ክብሎ ዝደሊ ክሕግዘኒ ደኣ እምበር መልሲ ተጸብየሉ ኣይኮንኩን። ነፍሲ ወከፍ ክምልሶ ዝኽእል እዩ። ከቢድ ኣይኮነን። ግን ከተሓሳስበና፣ ቁሩብ ከበራብረና፣ ነፍስና ክፍትሽን እሞ ብቕንዕና ክንምልሶ ክዘኻኽር ስለ ዝደለኹ እየ። እዞም በብሓደ እንዳገደፉና ዝኸዱ ዘለዉ ሰባት ክንዝክር ከለና፣ እቲ ስቓይ ኣብ ስድራ ቤቶም ዝገድፍዎ፣ እቲ ሓዘን ኣብ ኩሉ ዝፈልጦም ሰባት ዝገድፍዎ ንዕኡ ምዝካር እዩ። እቲ ሕቶ ብዛዕባ ባህርያቶምን ናብርኦምን ህይወቶምን እዩ። ከምኡ ኸኣ ነቲ ዝገድፍዎ ሓዘን ንዕኡ ንምእማንን ኣፍልጦ ንምሃብን እዩ። እዚ ኸኣ ነቶም ገለ ርሕራሐ ዘይብሎም፣ እቲ ዝግበር ዘሎ ነገር ኣይንታዮምን እዩ፣ እቲ ንሓልፎ ዘለና ጸገም ኣይረኣዮምን እዩ። ስለዚ ንዕኡ ኩሉ ከጸባብቕዎን ከቀናጅውዎን ከምዚ ክውን ነገር ገይሮም ክቖጽርዎ ዝደልዩ ዘይተመለሰ ሕቶታት ስለ ዘለና ንዕኡ ንምዝኽኻር እየ። እዞም ደገፍቲ ስርዓት ከም ዝብልዎ፣ እቲ ጸገማትና ኢሞሽናል ይኹን ፊዚካል፣ መንፈሳዊ ወላ ስጋዊ ዝኾነ ጸገማትን ሕቶታትን ዘሎ ብዛዕባ ጭቆና፣ ብዛዕባ ካልእ ነገራት ተመሊሱ እዩ እቲ ሕቶታት። ንድሕሪ ሕጂ ትሓትዎ ሕቶ እውን ተመሊሱ እዩ ኦልሬዲ እዮም ዝብሉ። ካልእ ሕቶ የለን። ስለዚ ጻዕዳ ወረቐት እዮም ሂቦሞ ነቲ መንግስቲ። ኩሉ እቲ ቅድሚ ሕጂ ዝተሓተ ሕቶታት ብግብርን ብቓልን ተመሊሱ እዩ። ወላ እቲ ንድሕሪ ሕጂ ዝሕተት ከይተረፈ እውን ተመሊሱ እዩ ኢሎም እዮም ዝኣምኑ። ግን ንዓመታት ኤርትራውያን ብዙሕ ሕቶታት ሓቲቶም፣ እንደገና ይሓቱ ኣለዉ። ደጋጊሞም ደጋጊሞም ኩሉ ግዜ ዝሓትዎ ሕቶታት ኣሎ ዘይተመለሰ። እቲ መንግስቲ ብብድዐን ብትዕቢትን ስለ ዝተላዕጠጠ ኣብዚታት ኣየድህብን እዩ፣ ኣየግድሶን እዩ፣ ዝገድስ ኮይኑ እውን ኣይረኣዮን እዩ። ሙሉእ ህዝቢ ዝሓቶ ዘሎ ሕቶ ፈጺሙ ስርሑ ገይሩ ኣይቆጽሮን እዩ። ከምኡ ዝገብሮ ኸኣ እንታይ እዩ? ኣካል ህዝቢ ኮይኑ ስለ ዘይስምዖ። እቲ ህዝቢ ናቱ ዝውንኖ፣ ንሱ ኸኣ ጎይታ ናይ ህዝቢ ኮይኑ ስለ ዝስምዖ። ሓደ ስርዓት ንህዝቡ ከም ጊላ ገይሩ ዝርእዮን ከም ጊላ ገይሩ ዘካይዶን ድሕሪ ሃልይዎ፣ እሞ ኸኣ እሺ ጎይታይ እንዳበለ ብዙሕ ከይተቓወመ ስቕ ኢሉ ዝቕብል እንድሕር ኮይኑ፣ ኣብ ከምኡታት ኣይሓስብን እዩ፣ እንዳግደዶ ደኣ ይኸይድ። እሞ ገለ ሰባትሲ እምቢ ንጭቆና፣ እምቢ ንጌላነት፣ እምቢ ንዘይደለኽዎ ነገር ክገብር ኣይደልን እየ፣ እሞ ኸኣ ዘይሕጋዊ ምስ ዝኸውን ዝበለ ሰብሲ ይጽረፍ ዶ? ይብደል ዶ? ኣብ ርእሲኡን ኣብ ርእሲ ኣዝማዱን ቤተሰቡን በደል ይወርድ ዶ? ከምዚ ዓይነት ምሕደራ ንብዙሕ ዝኸፈለን ብዙሕ ዝተሳቐየን ህዝቢ ኣይምጥኖን እዩ። ዓገብን ጌጋን እንዳርኢኻ ከኣ ስቕ ኢልካ ከይሓተትካ ዝሕለፍ ነገር ወይ ከይወቐስካ ዝሕለፍ ነገር ከኣ እንድዒ ናይ ሓደ ሃገራዊ ግደ ኣይኮነን። ሃገራዊ ካብኡ ንላዕሊ ሓላፍነት ክስምዖ ኣለዎ። ካብኡ ንላዕሊ ነፍሲ ተኣማንነት ክህልዎ ኣለዎ። እዚ ስርዓት ዝተረኽበ እንተተረኽበ ልዑላውነት ኢሉ እዩ ዝጭድር። ካብ ብዙሕ ምድግጋም ከኣ ንሳቶም ጥራሕ ኣይኮኑን፣ ወላ እቲ ህዝቢ እውን ነዚ ነገር እዚ ኢንተርናላይዝ ገይርዎ ተቐቢልዎስ ከም ሓቅን ከም ክውንን ገይሩ ስለ ዝተቐበሎ፣ ወላ እቲ ህዝቢ እቲ ዝዕመፅ ዘሎ፣ እቲ ዝውፃዕ ዘሎ ሰብ ከይተረፈ ልዑላውነት እናበለ እዩ ዝጭድር። ዝኾነ ነገር ልዑላውነት ኢልካ ምምኽናይ ልሙድ ኮይኑ ብኤርትራ። ግብፃውያን ነዚ ከምዚ ነገር ከይትርስዖ እንድሕሪ ደልዮምኻ፣ خليها حلقة في ودانك ክብሉ፣ ኣብ እዝንኻስ ከምዛ ኩትሻ ኣንጠልጥላ ማለት እዩ እዛ ዝብለካ ዘለኹ። እዚ ከኣኒ ልዑላውነት ተባሂሉ ከምዛ ኩትሻ ኣንጠልጢሎማ ዝኸዱ ብዙሓት ኣለዉ። እዛ ቃል ከኣኒ ተዓጻጺፋ ዘይትርጉማ ሒዛ ተደዊና ትርጉማ ጠፊኡ ኣብቲ መዝገብ ቃላትና ክሳብ ዝሃለወት፣ ኣብቲ ህዝባዊ ኣተሓሳስባና ክሳብ ዝሃለወት፣ ወረቐት ካርታ ክትጻወት ከለኻ ጆከር ኣብ ድላይካ ኢኻ ትእትዎ። ብዙሕ ይጠቕመካ እዩ። እዚ መንግስቲ ከኣኒ ነዛ ልኡላውነት ከም ጆከር ገይሩ ኣብ ዝኾነ ነገር እንዳእተወ ክሳብ ሕጂ ነዊሕ ኣገልጊላቶ እያ። ደቁ ቤተሰቡ ዝጠፍእዎ ሰብ ክሓትት ከሎ፣ ንስኻ ዶ ካብ መንግስቲ ንላዕሊ ትሓልየሎም ኢኻ ይበሃል። መስደምም እዩ። እንተ ደኣ እንዳሃደሙ ኣብ ንእሽተይ ውግእ፣ ኣብ ገለ ግጭት እንድሕሪ ሞይቶም ከኣ ክሳብ ንነግረካ ስቕ ኢልካ ተጸበ። ተነጊርናካ ጸብቕ፣ ተዘይነገርናካ ከኣኒ ከም ሰብካ። እዚ እቲ መልስታት። ፍሉጣት ኣብ ቤት ማእሰርትን ኣብ ገሊኡን ዝሳቐዩ ዘለዉ ሰባት እንተለዉኻ ከኣ ድሕሪ ገደደ ገደደ ከዳዓት እዮም ይብሉኻ። እንታይ ኢኻ ክትገብር? ቤት ፍርዲ ዘይብሉ ከዳዓት ተሰሚዮም ኣብኡ ይበልዩ። ጠባይ እንተዘይገበርካ ከኣኒ ምስኣቶም ይሕውሱኻ። ንኣብነት ከቢሬ ጓል ሓውላ ሲሃም ዓሊ ዓብዱ ብ2013 ጓል 16 ዓመት እንኮላ ተኣሲራ፣ ሎሚ ኣብ ማእሰርቲ ጓል 30 በጺሓ ኣላ። ዓቕሚ ኣዳም ከይበጽሐት ተኣሲራ፣ ሎሚ ሰበይቲ ኮይና ኣብ ቤት ማእሰርቲ። ሲሃም ከም ጅሆ ተታሒዛ ክሳብ ሕጂ ጅሆ እያ ዘላ። ኣቦኣ ምስቲ መንግስቲ ተፈላልዩ ምስ ከደ፣ ንዕኡ ዝረኸቡ መሲልዎም ንዓኣ ኣብ ቤት ማእሰርቲ ሓኒቦማ። እንታይ ዝገበረት ቆልዓ እያ? ቆልዓ ሓንቲ። ሲሃም ከም ጅሆ እያ ተታሒዛ ዘላ። ዓሊ ዓብዱ እቲ ሚኒስትር ናይ ኢንፎርሜሽን ነበር ኣብቲ ናይ ኢሳያስ መንግስቲ ዝነበረ፣ ነቲ መንግስቲ ገዲፍዎ ምስ ከደ ከም ጅሆ ተታሒዛ ክሳብ ሕጂ ቤት ማእሰርቲ ትበሊ ኣላ። ናይ ኣሜሪካ ዜግነት እውን ኣለዋ። ኣቦይ ዓብዱራሕማን ኣሕመድ ዩኑስ ኣቦ ከቢረን ኣቦ ዓሊ ዓብዱን ኣቦ ሓጎኣን ሲሃምን እዩ። ኣብ ተስዓታት ተቐራሪቡ ከሎ እዩ ተኣሲሩ። ምስኡ እውን ወዱ ነይሩ፣ ሓዉ ንዓሊ ማለት እዩ። ኣብ ቤት ማእሰርቲ ንዓመታት ጸኒሑ ዝተፈትሐ። ጥዕና ኣይ ዓብዱራሕማን ዩኑስ ኣብ ቤት ማእሰርቲ ዝያዳ እንዳገደደ ከይዱ። ቁሩብ ፓብሊሲቲ ክከላኸሉ ስለ ዝደለዩ፣ ኣጸቢቑ ምስ ሓመመ ኣብ ኢዶም ሞይቱ ከይበሃል፣ ኪድ ገዛኻ ኢሎም ኣውጺኦሞ። ብድሕሪኡ ብዙሕ ኣይጸንሐን፣ ኣብ ኣስመራ ሞይቱ። ሰበይቲ ኣያ ዓብዱራሕማን ኣሞይን ሓትነይን እያ። ነዞም ዘይትፈልጡ፣ ብዙሓት ወሊዳ ደቃ ዝሰኣነት ሰበይቲ እያ ነይራ። ሓሚማ፣ ሕማም ምስ በርትዓ፣ ደቃ ክትፍወስ ኢሎም ንኣሜሪካ ኣምጺኦማ። ኣብ ዳላስ ሆስፒታል ኣትያ ብዙሕ ኣይጸንሐትን፣ ንሳ እውን ሞይታ። ኣብ ዳላስ ተቐቢራ፣ ኣብቲ ወዳ ከቢረ ተቐቢሩሉ ዘሎ። ናይ እንዳየ ዓብዱራሕማን ዛንታ ናይ ኩሉ ኤርትራዊ ዛንታ ኣብነት እዩ። ከምዚ እዩ ዝሓልፍ ዘሎ ብዙሕ ሰብ፣ ዝተፈልጠን ዘይተፈልጠን፣ ዝሰማዕናሉን ዘይሰማዕናሉን ብዙሕ ሰብ እዩ ዘሎ ብኸምዚ ናብራ ዝነብር ዘሎ። ወሊዱ ከም ዘይወለደ፣ ናብርኡ ፋሕ ኢሉ፣ ደቁ ፋሕ ኢሎም፣ መዓስ ከም ዝእከቡ ይፈልጥን ተስፋ እውን ኣይርእይን ዘሎ። እሞ እዚ ቁንጣውራ ሓበሬታት ንረኽቦስ ናይ ኩሉ ኤርትራ መርኣያ ኣይኮነን። እዚ ኩሉ ንሰምዖን ንዛረበሉን ንበኸየሉን ዘለና ነገራት ብጭራ ናይ መፍትሕ ጌርካ ንኤርትራ ክትሪኣ ከለኻ ትርእዮ ነገር እዩ። ንእሽተይ ጸቢብ፣ ካብኡ ንንየው ዝገፍሐን ዝኸፍእን ነገራት ኣሎ። እዚ ኣብነት ናብራ ናይ ቤተሰባት ኤርትራ እዩ። እዚ ነቲ ህዝቢ ኤርትራ ዝሳቐየሉ ዘሎ ኩነታት ናይ ሓደ ቤተሰብ ዛንታ ንብዙሕ ኤርትራውያን ዝውክል እዩ። ኢሳያስ ኣፈወርቅን ተኺልዎ ዘሎ መንግስትን ነዚ ናይ ኤርትራ ነጻነት ድቓላ ገይርዎ፣ ባስታርዳይዝድ ገይርዎ። መልሱ ከኣ ኩሉ ግዜ ጸላኢ ክንከላኸል፣ ልዑላውነት ክንከላኸል እዩ። እቶም ጸላእቲ ከኣኒ ኣብ ርሑቕን ኣብ ቀረባን ዘለዉ እዮም። ን35 ዓመት ንዖም ክንከላኸል ኣሕሊፍናያ እዩ። ግን ልዑላውነት ኤርትራ ሓቂ ይኹን ሓሶት ይኹን ዝተጋነነ ይኹን ኩሉ ግዜ ንዕኡ ክነዕቅብ ኢና ተፈጢርና፣ ንዕኡ ክነዕቅብ ኢና ነብር ዘለና እዩ። ኣብ ኖርማላይዜሽን ዝመርሕ ምሕደራ ኣይፈልጥን እዩ። ኣብ ያታታትና ገለ ጸገም ከጓንፈካ ከሎ፣ ኣምላኽ ከርህወልካ ክትደሊ ከለኻ ጸሎት ትገብር። ኣብቲ ናይ ክርስትያን ሄል ሜሪ ዝበሃል ኣሎ። ወላዲተ ማርያም ከምኡ ዝበሃል ብትግርኛ እንታይ ከም ዝበሃል ኣይፈልጥን እየ ብግእዝ፣ ግን ሄል ሜሪ ይበሃል ብእንግሊዝኛ። እዛ ልኡላውነት ሄል ሜሪ ኮይና ዝመጸ እንተመጻካ ልኡላውነትና እንተልካ ከምዚ ኣብ ሃይማኖታዊ ሸነኽ ሄል ሜሪ ዝበልካ ማለት እዩ። ከምኡ ጌራ ትውሰድ ብህግደፍ። ብዘይ ንሕሰያ ለይትን መዓልትን ከኣኒ ተሰጒዳ ኣብ ሓንጎል ሰብ። ጭርሖ እንታይ ይመስል? ልኡላውነት ምእንቲ ድሕነት ስርዓት፣ ብስርዓት ንስርዓት እያ ትመስል። እዚ ኸኣ ነቲ ናይ ምድረ ሓበሻ ናይ ጥንቲ ዝነበረ መስፍናዊ ኣገዛዝኣ ናቱ ባህልን ናቱ ልምድን እዩ ዘንጸባርቕ። ኢና ሊላህ ወኢና ኢለይሂ ራጅዑን። ተማሒርኩም ኣለኹም።